مرحبا معلاتكم حجي دما بزعبا قنقنياتات كنقصل ኢና idioms ጥልላት በልዑ ክንብል ከለና ጥልላት በልዑ ናይ ስዕረት መግቢ በልዑ ማለት እዩ ናይ ስዕረት እዚኣ መግቢ ከእትወላ ናይ ስዕረት መግቢ በልዑ He ate meat-based food. He consumed animal-derived products. He ate foods like meat and dairy. ጥልላት በልዑ ዓቢ ሕማም ሒዝዎ ክንብል ከለና መብዛሕትኡ ግዜ ንመንሽሮ እዩ ሽኮርያውን ይበሃል እዩ ግን ብዝያዳ ነዛ ሕማም እዚኣ እዩ ዓቢ ሕማም ሒዝዎ ዝበሃል ብትግርኛ He's diagnosed with cancer. He has been diagnosed with cancer. He is battling cancer. ዓቢ ሕማም ሒዝዎ ድቃስ ኣይተረኽበን ክንብል ከለና ድማ ቅሳነት ኣይተረኽበን መባል ዘስማዕ Serenity is missing. There's no calmness. We don't have peace. No tranquility for us. ድቃስ ኣይረኸብናን ወይ ኣይተረኽበን ንምሸቱ ይወዳኣልና ክትብል ከለኻ ድማ እንታይ ማለት እዩ ንምሸቱ ይወዳኣልና ክንብል ከለና መወዳእትኡ የጸብቆ ንምባል እዩ Hoping for a positive outcome. Wishing for a favorable ending. Looking forward to a happy ending. ንምሸቱ ይወዳኣልና ንምሸቱ የጸብቀልና መወዳእትኡ የጸብቀልና ኣፊቱ ደርጓሓሉ ክትብሎ ከለኻ ድማ ኣብ ቅድሚኡ መልሰሉ ኣብ ቅድሚኡ ንገሮ ተዛረቦ ማለት እዩ ሓፂሩ ኣብ ቅድሚኡ ኣፊቱ ደርጓሓሉ Address him directly while he's there. Speak to him while he's present. Respond to him in real time. Reply to him face to face. ኣብ ቅድሚኡ መልሰሉ ሕሉፍ ሓሊፍዎ ክንብል ከለና ድማ እንታይ ማለት እዩ ሕሉፍ ሓሊፍዎ ከምዚ ደረት ሰጊሩ ድማ ንምባል እዩ ሕሉፍ ሓሊፍዎ ደረት ሰጊሩ ድማ Outside his limits. Exceeding his boundaries. Beyond his scope. ሕሉፍ ሓሊፍዎ ዝርአ ዓጽመ ስጋ የብልናን ክትብል ከለኻ ዝርአ ዓጽመ ስጋ የብልናን ኣብ ስድራ ቤትና ዱልዱል ሰብ የብልናን ዱልዱል ክንብል ከለና ድማ ብቅልጽሙ ገለ ዘይኮነሲ ኩሉ ሓፈሻዊ ሃብታም ወይ ተዘራባይ ለባም ዝርአ ክትብል ከለኻስ ኩሉ ዘለዎ ማለት እዩ ብሓፂሩ ዝርአ ዓጽመ ስጋ የብልናን We have no central family figure. We have no key family member. We have no pillar of the family. ዝርአ ዓጽመ ስጋ የብልናን መኻይቲ ኣይረኸበን ክንብል ከለና ድማ ቁኑዓት ሰባት ኣይረኸበን ቁኑዓት ሰባት ኣይረኸበን ንምባል እዩ He lacks good companionship. He doesn't have a reliable circle. He's surrounded by poor associates. መኻይቲ ይረኸበን እዚ ወደይ መኻይቲ ይረኸበን ቁኑዓት ወይ ለባማት መሓዙት ኣይረኸበን ሎሚ ጽባሕ ይብል ኣሎ ክንብል ከለና ድማ ክልተ ትርጉም ኣለዎ ሓደ እንታይ ማለት እዩ ክኸይድ ነቒሉሎ ማለት እዩ ሎሚ ጽባሕ ይብል ኣሎ ኣስመራ ክኸይድ ሎሚ ጽባሕ ይብል ኣሎ ክኸይድ ነቒሉሎ ማለት እዩ He's prepared to leave. He's set to depart. He's good to go. He's ready to head out. Exactly. ብሓደ ወገኑ ድማ ኣሜን ብኻልኣይ ወገኑ ሎሚ ጽባሕ ይብል ኣሎ ክንብል ከለና ክመውት ቀሪቡሎ ንምባል ይስማዕ He's near the end. He's at death's door. He's approaching the end. He's on the brink of death. ሎሚ ጽባሕ ይብል ኣሎ ሓሚሙ እዩ ዘሎ ተኻኢሉሎ ሎሚ ጽባሕ ይብል ኣሎ ዕርቡን ከፊሉ ክንብል ከለና ድማ እንታይ ማለት እዩ ዘስምዕ ትሕጃ ሂቡ ወይ ትሕጃ ኣቕሪቡ ንምባል
He made a down payment. He put down a deposit. He completed the initial payment. He paid the advance. ዕርቡን ከፊሉ ንሓደ ሰብ ድማ ዓጽመናን ሽንትናን ኣይኮነን ክትብል ከለኻ እንታይ ማለት እዩ ካብ ዘርእናን ዓሌትናን ኣይኮነን ንምባል እዩ He is not a blood relative. He is not part of our family. He is not related to us by blood. He is not from our lineage. ዓጽመናን ሽንትናን ኣይኮነን ክበልዕ ዝበለ ገደል አፉ ክንብል ከለና ድማ ክበልዕ ዝበለ ገደል አፉ ስኡንሰ ወላ ኣብ ሕማቕ እዩ ዝኣቱ ማለት እዩ ዋላ ፀድፊ ይኹን ካብ ዘምፅኡ ነብሱ ክኽእል ካብ ዘምፅኡ ደቁ ክሕብሕብ ካብ ዘምፅኡ እንዳሞት ኣትዩ ማለት እዩ ሓፂሩ ክበልዕ ዝበለ ገደል አፉ In times of scarcity, people will do anything. Scarcity drives people to extreme measures. Exactly. ክበልዕ ዝበለ ገደል አፉ ዓጽሚ ሰይሩ ወሲድዋ ክትብል ከለኻ ንጓልካ ዘመድካ ንሓድካ ዓጽሚ ሰይሩ ወሲድዋ ክትብል ከለኻ እንታይ ማለት እዩ ሕውነት ኣፍሪሱ ተመርዒዋ ብስጋ ሓብቱ እያ ንምባል እዩ ዘስምዕ He married a relative. He wed within his family. He married someone from his own bloodline. Exactly. ዓጽሙ ሰይሩ ወሲድዋ ሕውነት ኣፍሪሱ ተመርዒዋ حمد حفاش كتب الكلام ما حمد حفاش يتأكد نيرو معت حزبي بزح حزبي ما بالي زسمع Many individuals, a large number of people, numerous people, a crowd. حمد حفاش فيديونا أبزو دينا لنا بس ترفس السنة تطعمون عهدكم صبوات فترة